በስመ አብ ወወልድ ወመንፈስ ቅዱስ አሃዱ አምላክ ዘለዓለም ሥላሴ። ዝተኸበርኩም ኣብ ርሑቕን ኣብ ቀረባን ኣብ ውሽጥን ኣብ ደገን ዘለኹም ኣቦታት፣ ኣዴታት፣ ኣሕዋት፣ ኣሓት ከምኡ እውን ህፃናት ብናይ እግዚአብሔር ኣምላኽና ፍጹም ሰላም ከመይ ውዒልካትኩም ከመይ ቀኒኻትኩም? አሜን። እግዚአብሔር ኣምላኽና ናይ ነገስታት ንጉስ ናይ ኣማልክቲ ኣምላክ ናይ ኣጋእዝቲ እግዚእ ቸርነቱ በዝሕ ምሕረቱ ይቅርትኡ ዝበዝሐ ጎይታ ወልደ ኣብ በተስብኢቱ ወልደ ኣብ በመለኮቱ ወልደ ማርያም በተስብኢቱ መድኃኔ ዓለም ክርስቶስ ኣብ ልዕሊ መስቀል ኮይኑ ብዝሃበና ሰላምታ ሰላም ክብለኩም ይፈቱ። እግዚአብሔር ኣምላኽና ዛ ሰዓት እዚኣ ዛዕለት እዚኣ ባሪኹ ቀዲሱ ሂብና እዩ እሞ ከዚ እውን ምስጢሩን ጥበቡን ልክገልፀልና ናቱ ፍቃድ ይኹነልና። እግዚአብሔር እዩ ዘምህር፣ እግዚአብሔር እዩ ዝግስጽ፣ እግዚአብሔር እዩ ምስጢር ዝገልጽ፣ እግዚአብሔር እዩ አንደበት ዘርትእ መስተውዕል ኣእምሮ ይዓድለና። ዘወረደሂ ውእቱ ወዘአርገሂ ውእቱ። እቱ ዝወረደ ንሱ እዩ፣ እቱ ዝኣረገ እቱ ዝወፀ ዝደየበ እውን ንሱ እዩ። ናይ ጳውሎስ መልእኽቲ ናይ ኤፌሶን ሰባት ምዕራፍ 4 ቁፅሪ 10 እዚ ቃል እዚ ብምልዓል ናይ እግዚአብሔር ቃል ክንመሃር ኢና። እግዚአብሔር ኣምላኽና ምስጢሩን ጥበቡን ገሊፁ ጀሚርና ልክፍፅም ናቱ ፍቃድ ይኹነልና። እዚ ርእሲ እዚ የልዕልና ክልተ ነገራት ክንርኢ ኢና። መን እዩ እቲ ዝወረደ? ንምንታይ ምክንያት ወሪዱ? እዚአን ክልቲአን ሕፅር ኣቢልና ክንርኢ ኢና። ኣብዚ ግዜ እዚ ኣብ ሰዓት እዚ ኮይና እግዚአብሔር ኣምላኽና ብዝፈቀደልና ናይ እግዚአብሔር መልእኽት ናይ እግዚአብሔር ቃል ናይ እግዚአብሔር ትእዛዝ ክንነጋገር እንተለና الساعات زي عبي صوم من ناتبهاله تصواع بخالي صواعا صوم إيسوس صوم 4 ناتبهاله تصواع عبي صوم إيو أبزي دما أفتي مجمريا مأتو صوم خوينا هنا اتقالو نغاغر لنا أزي دما لا مجمريا بليقاونت ቤተ ክርስቲያን بناي قدوس ያሬድ አሳያይማ ተና መጀመሪያ ሰንበት ዘወረደ ተባሂሉ ይጽዋዕ። መን እዩ ትዝወረደ? ለምንታይ ወሪዱ? እቲ ቅዱስ ቃሉ ከምዚ ይብለና ዘወረደሂ ውእቱ ወዘአርገሂ ውእቱ ወዘሃሎ መልእልተ ሰማያት ከመ ይፈጽም ኩሎ። እቲ ዝወረደ ንሱ እዩ፣ እቲ ዝዓረገ ዝወፀ ዝደየበ እውን ንሱ እዩ። እቲ ኣብ ሰማያት ዝነብር ሰማያት ዘዘርግሐ ምድሪ ዝመሰረተ ኣብ ልዕሊ ማይ ዘጽንዐ እግዚአብሔር ኣምላኽ ወልደ ኣብ ወልደ ማርያም ኢየሱስ ክርስቶስ እዩ። እዚ ወሪዱ ዝበሃል ዘሎ ኣብ መጀመርያ ዓለም ምስ ፈጠረ እግዚአብሔር ኣምላኽና ለኩሉ ኣካናዊኑ ብቢ ስርዓቱ ብቢ ዝምልከቶ ምድሪ ፈጢሩ ኣብ ምድሪ ዝነብሩ ፍጥረታት ፈጢሩ ሰማይ ፈጢሩ ኣብ ሰማያት ዝነብሩ ፍጥረታት ብቢ ስርዓቶም ብቢ ነገዶም ፈጢሩ እግዚአብሔር ኣምላኽና ኣብቲ ምድሪ እዚ ድማ ኣብቲ መጨረሻ ግዜ ለአዳም ኣቦና ለሔዋን ኣዴና ፈጢሩ ድማ ኣብዚ ምድሪ እዚ ዘሎ ኩሉ ግዝእዎ ኩሉ ንዓኻትኩም መብትሕተኩም ይገዛእ ኣብ ልዕሊ ምድሪ ስልጣን ሂበኩም ኢሉ ለኩሉ ብዝሑ ተባዝሕሞ ለምድሪ ምልእዋ ኢሉ ስልጣን ክብሪ ልዕልና ለቅ ሰባት ለቦና ኣዳም ለዴና ሔዋን ሂቡ እዚ ውህብቶ እዚ ንዓለማውያን ልደቂ ሰባት ሂብና። ነገር ግን ኣቦና ኣዳም ኣዴና ሔዋን ብዝተጋገይዎ መሰረት ዝዓለም እዚ ናይ ሓጢያት ዓለም ኮይኑ ናይ በደል ዓለም ኮይኑ ናይ ሞት ዓለም ኮይኑ ናይ ሓጢያት ዓለም ኮይኑ ናይ ርክሰት ዓለም ኮይኑ ሰይጣን ገዚእና ሰይጣን ናቱ ባሮት ኮይንና ናቱ መንገድን እናተኸተልና ናይ ሞት እናሞትና ለ5500 ዘመን ጸኒሕና። ነገር ግን እግዚአብሔር ኣምላኽና
ህያውዩ ርህርህዩ ይቅርባሃል ጎይታ ስለ ዝኾነ ናይ ምሕረት አቦ ስለ ዝኾነ ካብ ጓልጓልኻ ተወሊደ ከድሕነካ እየልብል ቃል ሂብዎ ስለ ዝነበረ አምላኽና እግዚአብሔር ዝተናገሮ ቃል ዘይረስዕ ኣብ ሰዓቱን ኣብ ዕለቱን ኣብቱ ዝፈቀዶ ግዜ ኣብቱ ቃል ዝኣተወሉ ወረደ ኣቀዲሙ ብነቢያት ብኢሳይያስ ነቢይ ምዕራፍ 7 ቁፅሪ 14 ከምዚ ልብል ትንቢት ኣቀዲሙ ነይሩ እንሆ ድንግል ብድንግልና ፀኒሳ ብድንግልና ክትወልድ እያ ስሙ ደሞ አማኑኤል ክትብሎ እያ አማኑኤል ማለት እግዚአብሔር ምሳና ካብ ስጋና ስጋ ካብ ነብስና ነብስ ወሲዱ ከማና ሰብ ኮይኑ ኣብዚ ምድሪ እዚ ዝተዋሃደ ኣብዚ ምድሪ እዚ ዝነበረ ኣብዚ ምድሪ እዚ ከማና ከም ሰባት ብብንእሽቶን ዝዓበየ ጎይታ ኢየሱስ ክርስቶስ ናቱ ስም እዩ ኣቀዲሙ ልትነገረሉ ቃል እሱ ስለ ዝኾነ ኣቦታትና ነቢያት ኣቀዲሞም ፈኑ እድየከ ማርያም ካብ አርያም ወድኻ ለኣኸልና እንዳበሉ ቅዱስ ዳዊት ልተናገርዎ እሱ እዩ ታካ አርያም ዝወረደ ቅዱስ ያሬድ እውን ኣብቲ ዝደረሶ ድርሰቱ በእንተ ተሰግወቱ ለወልደ አምላክ እምኔቺ ወደ አምላክ ወልደ አምላክ ኢየሱስ ክርስቶስ ካባኺ ካብ ስጋኺ ስጋ ካብ ነፍስኺ ነፍሲ ብምዋሃዱ አንሕና ላብ እግዚአብሔር ዝቀረብና ኮና ኢሉ ከም ተናገረ ሁሉ ኢየሱስ ክርስቶስ ላብዚ ዓለም ዚ ወረደ ናትና ስጋ ለበሰ ቅዱስ አባ ኤፍሬም እስመ በፈቃዱ ወበስምረተ አውሁ ወመንፈስ ቅዱስ መጻ ወአድሃነነ ብናይ ባዕሉ ድልየት ፍቃድ ብናይ አቡኡ ድልየት ብናይ መንፈስ ቅዱስ እውን ድልየት ላብዚ ዓለም ዚ ልከድሕነና ወረደ ናትና ስጋ ለበሰ ከማና ኮይኑ ብብንእሽቶን ዓበየ ኢሉ ቅዱስ ያሬድ እውን ብዝተናገሮ መሰረት ኢየሱስ ክርስቶስ ላብዚ ዓለም ዚ ወረደ ንምንታይ ኣብዚ ዓለም ዚ ከምቲ ቀዲምና ዝበልናዮ ናይ ሓጢያት ዓለም ኮይኑ ስለ ዝነበረ ናይ ሞት ዓለም ኮይኑ ስለ ዝነበረ ብሰይጣን ዝተገዛእናሉ ግዜ ኣብ ውርደት ዝነበርናሉ ግዜ ስለ ዝኾነ እግዚአብሔር አምላኽና ላብዚ ዓለም ዚ ወረደ ናትና ስጋ ለበሰ ለዚ እዩ እምበኣይ ቅዱስ ጳውሎስ እቲ ዝወረደ ንሱ እዩ እቲ ዝኣረገ እውን ንሱ እዩ ዝወለ ኣብዚ ምድሪ ዚ ትወርድ ተሎ መላእክቲ ሊቃነ መላእክት ከምቲ ቅዱስ ያሬድ ዝተናገረና ከምዚ ኢሎም ነይሮም ኣብ ምድሪ እቲ ፍጥረታት ኩሉ ዝፈጠረ ዘኣስተጋኣኩሎ ፍጥረታት እንዘይነብር ውስተ ህፅነቲ ወዘይስየሲ ለኩሉ ፍጥረት ለኩሉ ፍጥረት ዝፈጠረ ጎይታ ለኩሉ ፍጥረት ዝምግብ ጎይታ ለኩሉ ፍጥረት ዝሴሺ ጎይታ ኣብ ድንግል ማርያም ሕቁፊ ተሓቂፉ ምስ ረእይዎ ናታጡ እናጠወየ ምስ ረእይዎ መላእክቲ ላብ ሰማይ ደይዎም ሓሰስዎ ውስተ አርያም ወበህየ ረከብዎ ምስለ አቡሁ ወመንፈስ ቅዱስ ከመተካት ኣብ ሰማያት ደይዎም ምስ አቡኡ ምስ ህይወቱ ምስ መንፈስ ቅዱስ ከም ቀደሙ ኣብ መንበሩ ረከብዎ መሊሶም ድማ ወረዱ ምስጋና አቅረው ወሰወ ርእዩ ትትናሁ ለእግዚኦሙ ናይ ጎይታ ትሕትና ምስ ረእዩ ናዙ ምድሪ ዚ ምስ ወረደ ምስ ረእዩ ምስጋና ዕንቶም ልላዕሊ ቅንዕ ዓቢሎም ክንፎም ዘርጊሖም ንእግዚአብሔር ምስጋና አቅረው ንእግዚአብሔር ብሰማያት ምስጋና ይግባእ እዩ ኣብዚ ምድሪ ዚ እውን ሰላም ክእወጅዩ ሰላም ይግባእ እዩ እግዚአብሔር ናይ ሰላም አቦ እዩ ምስጋና ይግባእካ እስኻ ልዑል እናሃለኻ ላብዚ ምድሪ ዚ ዝወረድኻ ናደቂ ሰባት ስጋ ዝለበስኻ ናባህሪ አምላኽ ጎይታ ምስጋና ይግባእካ ኢሎም ኣመስገንዎ ስለምንታይሲ ክሞት ዘይግብኦ አምላኽ ክመውት ስለ ዝመፀ ክስቀል ዘይግብኦ አምላኽ ክስቀል ስለ ዝመፀ ላብዚ ምድሪ ዚ ወረደ ካብ ድንግል ማርያም ኣዴና ድማ ተወለደ እሳ ብቅድስና ብንጽህና ዝነበረት ኣዶ ስለ ዝኾነት ቅድስና ዝሓለወት ንጽህና ዝሓለወት እቱል ተዋሃባ ጸጋ ዘጽንዐት ስለ ዝነበረት ከምዚ ኢሉ ቅዱስ አባ ኤፍሬም እውን ነጸረ ኣብ እምሰማይ ወኢረከበ ዘከማቺ ፈኖ ዋሂዶ ተሰብአ እምኔቺ ኣብ ሰማይ ኮይኑ ላብ ምድሪ ተመልከተ ረአየ መረፀ ነገር ግን ከማኸ ዝበለ ይረኸበን እቲ ሓደ ወዱ እቲ ዝፈትዎ ወዱ ላባኺ ሰደዶ ካብ ስጋኺ ስጋ ካብ ነፍስኺ ነፍሲ ድማ ተዋሃደ ኣብዛ ቅድስት ዝኾነት ንጽህት ዝኾነት
ዓለም ኩሉ ትረስሕተሎ ንጽህቲ ኮይና ከም ወርቅን ናብረቕረቐት ጽሪት ልተረኸበት ድንግል ማርያም ኣደና ኣፍናታ ብትናታ ስጋ መጸ ናታ ስጋ ተዋሃደ ናታ ስጋ ለበሰ መን መድኃኔ ዓለም ክርስቶስ እሱ እዩ እምበኣይ እቲ ዝወረደ እሱ እዩ እምበኣይ እቲ ካብ ሰማያት ዝወረደ 318 ቅዱሳን ኣቦታት ኣብቲ ናይ ሃይማኖት ጸሎት ትናገርተሉ ከምዚ እዮም ዝብሉ እቲ ሰማይ ምድሪ ዝፈጠረ ጎይታ ካብ ሰማያት ወረደ እቲ ሰማያት ልዘርግሐ ጎይታ ላብ ምድሪ ወረደ ልዚ እዩ እምበኣይ እምሰማያት ወረደ ካብ ሰማያት ወረደ ላብዚ ምድሪ እዚ ስጋ ተዋሃደ ኢሎም እቶም ሊቃውንቲ እውን ዘመስገንዎ መን ክርስቶስ ኣምላኽና እምበኣርከስ ሊቃውንቲ ዘወረደ ዝበልዎ መጀመርያ ብረደቱ ገይሮም ላብ እርገቱ ከምህሩ ከማሳጥሩ ስለ ዝደለዩ ሊቃውንቲ ዘወረደ ኢሎም ሰይሞሞ እምበኣርከስ ዝወረደ ክርስቶስ ኣምላኽና እዩ ተሰብአ ወተሰገወ መንፈስ ቅዱስ ወእም ማርያም ቅድስት ድንግል ሰብ ኮነ ስጋ ተዋሃደ በመንፈስ ቅዱስ ፈቃድ ካብ ድንግል ማርያም ካብ ስጋኣ ስጋ ካብ ናፍሳ ነፍሲ ተዋሃደ ሰብ ኮነ ኢሎም እቶም ሊቃውንቲ ዘመስጠርዎ ልዝ እዩ ባዕሉ እውን ኣብ ዮሐንስ ወንጌል ምዕራፍ 6 ቁጽሪ 51 ከምዚ እዩ ይብል ኣነ ውእቱ ህስተ ሕይወት ዘወረደ እምሰማያት ኣነ ናይ ሕይወት ምግቢ እየ ካብ ሰማያት ዝወረደ እሱ ድማ ከምዚ ምድራዊ ሕብሽቲ ኣብዚ ምድሪ ዘሎ ለይኾነሲ ካብ ሰማያት ዝወረደ ሕብሽቲ ኣነ እየ እንሆ ስጋ ይብልዑ ደመይ ይስተዩ ካብቲ ናተይ ስጋ ዝበልዐ ካብቲ ናተይ ደም ዝሰተየ እሱ ናይ ዘለኣለም ሕይወት ኣለዎ እሱ ምሳይ ክነብር እዩ ኣነ እውን ምስኡ ክነብር እየ ስለምንታይ ካብ ሰማይ ዝወረደ ሕብሽቲ እዩ እዚ ከም ተቦታትኩም ኣብ ምድሪ ሲና ዝበልዕዎ ዝነበሩ ኣይኮነን ኣነ ዝህበኩም ሕብሽቲ ካብ ሰማይ ዝወረደ እዩ ስለዚ ስጋይ ብልዑ ደመይ ይስተዩ ኢሉ ዝመገበ ክርስቶስ ኣምላኽና ዝኣዘዘ ዝኣወጀ ብቃል ጥራሕ ዘይኮነ ብተግባር ኣብ መስቀል ውዒሉ ስግኡ ዝሃበና ደሙ ዝመገበና ዘስተየና ኢየሱስ ክርስቶስ ኣምላኽና እዩ እምበኣይ እቲ ዝወረደ እሱ ክርስቶስ እዩ እቲ ዝወረደ እቲ ኣብ ሲና ተራራ ለሙሴ ዝነጋገሮ ዝነበረ ኣምላኽ እዩ እቲ ዝወረደ ልጓል ኢያኢሮስ ካብ ሞት ዘልዕለ ጎይታ እዩ እቲ ዝወረደ ለኣልዓዛር ኣብ 4ይ መዓልቲ ካብ መቃብር ዘውፅአ ጎይታ እዩ እቲ ዝወረደ ለ5,500 ህዝቢ ለ5,000 ህዝቢ ብ5 እንጀራ ብክልተ ዓሳ ዘዝገበ ጎይታ እዩ እቲ ዝወረደ ባሕሪ ልትእዘዘሉ ሊዮርዳኖስ ዘህደመ ባሕሪ ዘንቀጥቀጠ ተራራታት ዝዘለሉሉ እሱ መድኃኔ ዓለም ክርስቶስ እዩ እቲ ዝወረደ ሞትን ስልጣን ሞትን ንሰዓረ መድኃኔ ዓለም ክርስቶስ እዩ ልዚ እዮም እምበኣይ ዘወረደ ኢሎም ለምንታይ ኸወሪዱ ለኣድሁና ዓለም ኣንሕና ክንድሕን ካብ ሓጢኣትና ክንወፅእ ዓለም ብሓጢኣት ተጫማሊቑ ዓለም ኣብ ክፍኣት ዝነበረ ዓለም ኣብ ሞት ዝነበረ ጸልሚትዎ ዝነበረ ብርሃን ልከብርህ ኣብ ርኽሰት ዝነበረ ክቅድስ ኣብ ሓጢኣት ዝነበረ ላብ ጽድቂ በሪ መንግስተ ሰማያት በሪ ገነት ክፍተልና እሱ ወሪዱ ሞት ተኣውጅልና ነበረ በአዳም ምክንያት ሞት ዓለም ሞት ነጊሱን ዝነበረ በኢየሱስ ክርስቶስ ቦቱ ዝወረደ ምክንያት ድማ ህይወት ተኣውጅልና እምበኣርከስ ልመጸሉ ምክንያት ለኣና ካብ ሞት ላብ ህይወት ካብ ርኽሰት ላብ ቅድስና ካብ ሓጢያት ላብ ጽድቂ ካብ ሓስወት ላብ ሓቂ ዓሪቕና ዝነበርና ብሓጢያት ብርሃን ከጓናጽፈና ርሒቕና ዝነበርና ካብ ኣቦና ባዕሉ ክሒሱ ባዕሉ ክሕሳ ኮይኑ ምስ ባዕሉ ኣተዓሪቕና ኣንሕና ዲያብሎስ ባሮት ኮይንና ዝነበርና ኣምላኽና እግዚአብሔር ምስኡ ክንዋሃድ ገይሩና መን ክርስቶስ ኣምላኽና ለዚኦም ባይሊቃውንቲ ዘወረደ ኢሎም እሱ ኣምላኽና እግዚአብሔር ቅድም ክብል ለቦታትና ከም ሓዊ መሲሉ ከም ደመና መሲሉ እናተረአዮም ነይሩ ኣብዚ ኸዚ ግን ኣብ ዮርዳኖስ በአካል ዝተረኸበ ጎይታ እዩ ምስጢሩ ዝገለጸ ጎይታ እዩ ናትና ስጋ ለቢሱ ተመላለሰ ጎይታ እዩ ለዚ እዩ እምበኣይ ወሪዱ
ኣብ ቤተ ግዝረት ብሸሞንተ መዓልቲ ኣትዩ ኣብ ቤት መቅደስ በርባዓ መዓልቲ መስዋዕት ኣቕሪቡ ብ30 ዕድምኡ ኣብ ዮርዳኖስ ጠጠው ኢሉ ለምንታይ በር መንግስተ ሰማያት ክኸፍተልና እቱ ጸልሚትና ዝነበረ ከብረህልና ጠፊእና ዝነበረ መንገዲ ከቃነዐልና ገሊህልና እዩ እቲ መንገዱ ኣርእየና እዩ ቅዱስ ዳዊት ከምዚ ይብል ጎይታ መንገድኻ ምርሐኒ ጎይታ መንገድኻ ግለጸለይ ጎይታ ኣነ ላባኻ ክቐርብ ታ መንገድኻ ቅንዕለይ ስለዚ መንገዲ ክገልጸልና ይመጽኡ እስል መጸሉ ምኽንያት ለዚ እዩ ላብዚ ዓለም እዚ ለኽብሪ ይኾነ ይመጽኡ ጎይታ ልክዋረድ ይመጽኡ ወሪዱ ተዋሪዱ እዩ ተገሪፉ እዩ ዕራቆቱ ወጽኡ እዩ እንትፍ ተባሂሉሉ እዩ ብኢድ ኣይሁድ ተገሪፉ እዩ ኣብ መስቀል ውዒሉ እዩ እምበኣርከስ እቱ ዝወረደ እዩ ኣቐዲሞም ኣቦታትና ቅድሚ ምጻሙ ቅድሚ ምጽላዩ ናፍቲ ረብኡ ልለኣኾ ቅድሚ ላኡ ኣቦይ እቶም ዝገብርዎ ዘለዉ ኣይፈልጥዎን እሞ ይቅር በለሎም ቅድሚ መዋሉ መጀመርያ እዩ ብናይ ቅዱስ ገብርኤል ብስራት ላብ ድንግል ማርያም ወሪዱ ስጋኣ ተዋሂዱ ለዚ እዮም ወሪዱ ዝበልዎ ኣብ 30 ዕድምኡ ድማ እቲ ኸዚ ዓብይ ጾም ጾም 40 ኢልና ንጾሞ ለለና ንጅምሮ ለለና ዓብይ ጾም 30 መዓልቲ ተጠሚቁ ከይወዓለ ከይሓደረ ኣብ ገዳመ ቆሮንቶስ ኸይዱ ብፍቃዱ ብናይ መንፈስ ቅዱስ ፍቃድ ብናባህሪ ህይወቱ ፍቃድ 40 መዓልትን 40 ለይትን ጾይሙ ማቴዎስ ወንጌል ምዕራፍ 4 ቁጥር 1 እንድሕር ተመልከትና ጎይታ ኢየሱስ ክርስቶስ ከይወዓለ ከይሓደረ ኣብ ዮርዳኖስ ኮይኑ ጾመ 40 መዓልትን 40 ለይትን ጾመ እቲ ሰይጣን ድማ ክፍትኖ መጽህ ብትዕቢት መጽእዎ ብትሕትና ጸኒሕዎ ብስስዕቲ መጽእዎ ብትዕግስቲ ጸኒሕዎ ገንዘብ ብምፍታው ጸኒሕዎ መጽእዎ ገንዘብ ብምጽላእ ጸኒሕዎ ብዙ ድማ ኣሸኒፍዎ ለዚ እምበኣር ጎይታ ኢየሱስ ክርስቶስ ዝወረደ ሰይጣን ከሸንፈልና ለሰይጣን ከባረረልና ብመብልዕ ዝመጸት ኃጢአት ብጾም ገይሩ ባሪርዋ ኢየሱስ ክርስቶስ ብመብልዕ ዝመጸት ርክሰት ብምጾም ገይሩ ጎይታ ኢየሱስ ክርስቶስ ኣወጊድዋ እዚ እምበኣር ናይ ጾም ሕጊ ከስተምህረና ናይ ድሕነት መንገዲ ከሪአና እምበኣይ ዝወረደ መን መድኃኒ ዓለም ክርስቶስ እቱ ዝወረደ እሱ እዩ እንድሕር ዝወረደ ክርስቶስ ኮይኑ ልወረሉሉ ምኽንያት ለኣና ለመድሓን ኮይኑ ኣነ ንስኻቶም ናበ ያለና ኸዚ ኣነ ንስኻትኩም ኣፍቲ ዘርአየና መንገዲ ዲና ዘለና ኣፍቲ ክርስቶስ ዘብረህልና ብርሃን ብኡ ዲና ንመላለስ ዘለና ኣፍቲ ድሕነትና ዲና ኒአና ኣፍቲ ቅድስናና ዲና ኒአና ኣፍቲ ንጽህናና ዲና ኒአና ጎይታ ኢየሱስ ክርስቶስ ኮ ምስ ባዕሉ ኮ ተዓሪቕና ኮዩ ተፈላለዩና ነይረና ኣተዓሪቕና ኮዩ እሞ ኣነ ንስኻትኩም ክንተዓረቕ ደይግባአን እሞ ኣነ ንስኻትኩምስ ሓወይ ሓፍተይ ክንበሃል ደይግባአን እሞ ኣነ ንስኻትኩምስ እቲ ጾም ትጾሞ ተለና ብጽልእ ኮይንና ዲና ክንጾሞ ብምፍላይ ኮይንና ዲና ክንጾሞ እናተማዋትና ዲና ክንጾሞ እናተመናጠልና ዲና ክንጾሞ ተፈላለዩና ናማትና እናወሰድና ሓውና እናሓመና ሓፍትና እናሓመና ኣቦና እናንባዕና ኣዴና እናብኸና ዲና ክንጾሞ እሞ ክርስቶስ እምበኣር ትጾም ዘየስተምህረና እዩ ጾም ማለት ናይ ነፍሲ ናይ ስጋይ መድሓኒት እያ ክንድሕን ድሕር ኮይንና ንጹም ክንድሕን ድሕር ኮይንና እቱ ዝወረደና ንከተል ክንጾም ድሕር ኮይንና እቱ ዝወረደና እቱ መንገዱ ዝጋለህልና እቱ ብርሃኑ ወሊዑ ዘርአየና ታ ብርሃን ንከተል ናይ ክርስቶስ ሰባት ክንበሃል ድሕር ኮይንና ክርስቶስ ወሪድልና እዩ ክርስቶስ ተወሊድልና እዩ ክርስቶስ ተዋሪድልና እዩ ክርስቶስ ተሰቂልልና እዩ ክርስቶስ ዕራቆት ወፂልና እዩ ዕራቆትና ከይንወፅእ ኮይ ዕራቆት ወፅዩ ከይንዋረድ ኮይ ተዋሪድልና ከይንፈላለ ኮይ ላብ ሓደ ሓንቲ ማእዲ ቅዱስ ስጉ ሓንቲ ጽዋዕ ቅዱስ ደም ክቡር ደሙ ክንበልዕ ክንሰቲ ኮዩ ክርስቶስ ኣምላኽና ወሪዱ እሞ እዚ እንድሕር ከምዚ ኢሉ ወሪዱ እንድሕር ከምዚ ኢሉ ተዋሪዱ መንገድ ዶሪእና ኮይኑ ኣነ ንስኻትኩም እንታይ እዩ ካብቱ መንገድ ለውፀና ኣነ ንስኻትኩም እንታይ እዩ ካብ ሕጉ ዘውፀና ደቂ እግዚአብሔር ኣብ ርሑቕን ኣብ ቀረባን ኮይንኩም እቲ ቅዱስ ቃል እዚ ተከታተሉ ኣለኹም ዝወረደልና ክርስቶስ ለኣና ለመድሓን እዩ ዝወረደ ኢልና ተኸብር ተለና ብስም ብቻ ይኹን ብተክባር ንግለጾ ኣብ ስራሕና
ኣብ ህይወትና ኣብ ኑሮና ኣብ ሓዳርና ኩሉ ክባርከልና ንጾም ንጸልይ ንጸውዕ እዩ ልመን ለቲ ዝወረደ ለቲ ድሓርውን ዝኣረገ መድኃኔ ዓለም ክርስቶስ ቦታ ኣይውስኖም ክርስቶስ ኣብ ስራሕ ኮይንካ ይርከብ እዩ ክርስቶስ ካብ ቤተሰብካ ትፈልኻ እውን ይርከብ እዩ ምስ ቤተሰብካ ኮይንካ እውን ይርከብ እዩ ብልትፈላለየ መንገዲ ኣብ ስራሕ ዘለኹም ኣሕዋትናን ኣሓትናን እዚ እናተኸታተልኩም እቲ ዝወረደልና እቲ ልትወለደልና እቲ ምእንቲ ለኣና ክብል ልትዋረደልና ጎይታ እናዘከርኩም ብሓቂ እንድሕር ሰሪሕኩም ብሓቂ እንድሕር ትነብሩ ኮይንኩም እግዚአብሔር ኩሉ ግዜ ምሳኹም እዩ እግዚአብሔር ኩሉ ግዜ ምሳና እዩ እምበኣርከስ ኣምላኽና እግዚአብሔር ዘወረደ ኢልና ተኸበርት ኣለና ለኣና ልድሕነት ዓለም ዘወረደ ጎይታ እዩ ለዚ እምበኣን ቅዱስ ዮሐንስ መጥምቅ እውን ላብዚ ምድሪ እዚ ኣብ ዮሐንስ ወንጌል ምዕራፍ 3 ቁፅሪ 13 ከምዚ ይብል አልዎ ዘአርገ ውስተ ሰማይ ዘእንበለ ዘወረደ እምሰማይ ወልደ እጓለ እመሕያው ካብ ምድሪ ለሰማይ ልደየበ የለን እቱ ዝወረደ ወዲ ሰብ ኢየሱስ ክርስቶስ እሱ እዩ መሊሱ ዘአረገ ይብለና እሱ እዩ እምበኣር እርገትና ናይ እርገትና ናመልዓልና በኽሪ ኮይኑ መንገዲ መንግስተ ሰማያት ናይ መንግስተ ሰማያት ልክንወፀሉ መሳልል ዘረአየና እታ ብርሃን ገይሩ ወልዑ መንገዲ ለረአየና ኢየሱስ ክርስቶስ እዩ ወሪዱስ ደይቡ እቲ መዳይብ ገሊጽልና እዩ ላው መዳይብ ታዩ ፍቅሪ ትሕትና ትዕግስቲ ሓወይ ሓፍተይ ምባል እርስ በርስኻ መከበባር ብቋንቋ ብከባቢ ብዘርኢ ከይፈላኻ ሓደ ኮይንኻ ብፍቅሪ ኮይንኻ ምንባር እሳ ናይ መንግስተ ሰማያት መዳይብ እያ እሳ ናይ መንግስተ ሰማያት በር እያ ኣብ ልኾንኻ ቋንቋኻ ይፈላለ መልክዕኻ ይፈላለ ወዲ ክርስቶስ ብምዃንኻ ሓደ ኢኻ ወዲ እግዚአብሔር ብምዃንኻ ሓደ ኢኻ ጾታ ኣይፈሊ ክርስቶስ ዕድመ ኣይፈሊ ክርስቶስ ካብ ህፃን እስካብ ሽማግለ ኣብ ቅድሚ እግዚአብሔር ክርስቶስ ኣምላኽና ክርስቶስ መድኃኒትና ክርስቶስ ጎይታና ኢልና ለኣመና ኩላትና ደቂ ክርስቶስ ኢና ለዚ እዩ እምበኣይ ዝወረደልና ሓደ ደቂ ሓደ ኣቦ ክንኸውን ደቂ ሓንቲ መንግስተ ሰማያት ክንኸውን ምእንታን እዩ ክርስቶስ ኣምላኽና ወሪድልና ተወሊድልና ኣብ ዓለም ኩሉ ኮይንኩም እዚ ናይ እግዚአብሔር ቃል ዝትከታተሉ ኣሕዋትን ኣሓትን ኣቦታትን ኣዴታትን ኣብ ዘለኹም ኣብ ልቀርበኩም እግዚአብሔር ብዙሕ ሓጢአት እኳ እንተገበርና ይቅር በሃሊ ኣምላኽ እዩ ተፋቂርና ልበደልናዮ ይቅርታ ሓቲትና ልበደልና ይቅርታ ገይረና ለጥፋእናዮ ጥፍኣት ኣብ ቅድሚ ኣቦታትና እግሪ ኮይንና ንስሓ ኣቲና እቲ ቅዱስ ጾም ክቅድሰና ምእንታን እቲ ንጹህ ጾም ከንጽህና ምእንታን እቲ ክቡር ጾም ከኽብረና ምእንታን ናይ በረከት ጾም ክኾነልና ናይ ድሕነት ጾም ክኾነልና ናይ ሰላም ጾም ክኾነልና ትለጥፋእናዮ ኩሉ ትልትጠፋእናዮ ኩሉ ክምለሰልና እግዚአብሔር ብቸርነቱ ብምሕረቱ ክጎብንየና ብልቢ ብሓደ ልቢ ኮይንና ብፍቅሪ ኮይንና ብትዕግስቲ ኮይንና ብስምምዕነት ኮይንና ክንጾሞ ይግባእ መን ዝወረደ ክርስቶስ ኣምላኽና ፍቅሪ ክእውጅ ስለ ዝወረደ ለዚ እዩ እምበኣይ ቅዱስ ጳውሎስ እቱ ዝወረደ ንሱ እዩ እቱ ዝደየበ ዝዓረገ እውን ንሱ እዩ ዝበለና ናይ ኤፌሶን መልእኽቲ ናይ ቅዱስ ጳውሎስ ላብ ኤፌሶን ሰባት ዝለኣኸ መልእኽቲ ምዕራፍ 4 ቁፅሪ 10 እቱ ዝወረደ ንሱ እዩ እቱ ዝዓረገ ንሱ እዩ ወስብሐት ለእግዚአብሔር አሜን